ሚኒስትር ጉዳያት ወጻኢ ኣቶ ዑስማን ሳልሕ፣ ፕረዚደንት ኢሳያስ ኣፈወርቂ ናብ ፕረዚደንት ቪላድሚር ፑቲን ዝለኣኾ መልእኽቲ ብ2 ሰነ ንምኽትል ሚኒስትር ጉዳያት ወጻኢ ሩስያ ሚኻኤል ቦግዳኖቭ ኣረኪቡ። ኣብቲ መልእኽቲ ፕረዚደንት ኢሳያስ፣ ኤርትራ ደጋፊት ናይ ዝሑል ኲናት እኳ እንተዘይኮነት፣ ዝሓለፈ 25 ዓመታት ናይ ሓደ ቁጠባዊ ዓለም ኲናት፣ ቀጻሊ ቅልውላውን ዓሚቕ ስቃያትን ዘኸተለ ብምንባሩ፣ ብዝያዳ ማዕርነታዊ ተሳትፎ ዝግለጽ ዓለማዊ ለውጢ ከም ዘድሊ ዘረጋገጸ ምዃኑ ገሊጹ። ኣብቲ ርክብ ክልቲኦም ወገናት ብዛዕባ ትግባረ ኣቐዲሞም ዝተበጽሑ ስምምዓት ክልተኣዊ ምትሕግጋዝ ብሓፈሻ፣ ኣብ ዓውድታት ወፍሪ፣ ንግዲ፣ ትምህርትን ዕደናን ድማ ብቐንዱ፣ ከምኡ እውን ብዛዕባ ዞባዊ ጉዳያት ተመያይጦም። ብ31 ጉንበት ሞስኮ ዝኣተወ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝምራሕን ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ዝርከቦን ልኡኽ ኤርትራ ኣብ ሩስያ ዝጀመሮ ዑደት ይቕጽል ኣሎ። ኣብ ዝተፈላለየ ሃገራት ዝቕመጡ ኤርትራውያን ብምኽንያት መበል 23 ዓመት በዓል ናጽነት ከካይድዎ ዝቐነዩ ድሙቕ ጽምብላት መርኣያ ናይቲ ንሃገሮም ዘለዎም ልዑል ፍቕሪ እዩ። ከም መቐጸልታ ናይዚ ክካየድ ዝቐነየ ጽምብል ነበርቲ ገዳርፍ፣ ናይሮቢ፣ ሃምቡርግ፣ ቱቢንገንን ቦሎኛን ናይ ዘካየድዎ ውዕዉዕ ስነ ስርዓት ጸብጻብ በጺሑና ኣሎ። ነቲ ብመገዲ መርበብ ሓበሬታ ሻባይት ዝበጽሐና ሓበሬታ ሃብቶም ፍረዝጊ ኣወሃሂድዎ ኣሎ። ሓይሎም በረቐ ከቕርቦ እዩ። ኤርትራውያን ነበርቲ ገዳርፍ ሱዳን፣ ናይሮቢ ኬንያ፣ ሃምቡርገንን ቱቢንገንን ጀርመን፣ ከምኡውን ቦሎኛ ኢጣልያ፣ መበል 23 ዓመት በዓል ናጽነት ብድምቀት ከም ዘብዓሉ ከካብ ቦትኡ ዝበጽሓና ጸብጻባት ኣመልኪቱ። ከም መቐጸልታ ናይቲ ኣብ ዝተፈላለያ ከተማታት ሱዳን ዝቕመጡ ኤርትራውያን ዘካይድዎ ዘለዉ ድሙቕ ጽምብላት፣ ተቐማጦ ገዳርፍን ከባቢኣን እውን ብውዕዉዕ ሃገራዊ ወኒ በዓል ናጽነቶም ከም ዘኽበሩ ልኡኻት ሚኒስትሪ ዜና ሓቢሮም። ኣብቲ ሰበ ስልጣን ዞባ ገዳርፍ፣ ዓበይቲ ዓዲ፣ ከምኡውን ኣሽሓት ኤርትራውያንን ሱዳናውያንን ዝተሳተፍዎ ጽምብል፣ ሓላፊ ህዝባዊ ጉዳያት ኤምባሲ ኤርትራ ኣብ ሱዳን ኣቶ እስማዒል ሙሳ ኣብ ዘስምዖ ቃል፣ ናጽነት ኤርትራ ብኸቢድ ቃልስን ጽንዓትን ዝተረጋገጸትን ዝተዋሕሰትን ብምዃና፣ እቲ ንዝኽራ ዝግበር ምዕሩግ ጽምብላት ናቱ መርኣያ ከም ዝኾነ ብምምልካት፣ ናብ ሓድሽን ትስፉውን መድረኽ ኣብ እንሰጋገረሉ ዘለና እዋን፣ ተሳትፎ ኣብ ውሽጥን ወጻእን ዝርከብ ህዝብና ብሓፈሻ፣ ኣብ ሱዳን ዘሎ ድማ ብፍላይ ክዓዝዝ ትጽቢት ከም ዝግበረሉ ኣዘኻኺሮም። ወኪል ኣመሓዳሪ ዞባ ገዳርፍ ኣሰይድ ዑመር ዓባስ ኣቡድንግ ብወገኑ፣ እዞም ሎሚ ኣብ በዓል ናጽነት ኤርትራ ኣብ ገዳርፍ ንጽምብል ዘለና ሱዳናውያንን ኤርትራውያንን፣ ዝመጽእ ዓመት ኣብ ከተማ ኣስመራ ከም እነብዕሎ ሰብ ሙሉእ ተስፋ ኢና ድሕሪ ምባል፣ ከተማ ገዳርፍ ህዝባን ምምሕዳራን ኣብ ጎኒ ህዝቢ ኤርትራን መኸትኡን ከም ዘሎ ኣረጋጊጹ። ኣብ ውሽጥን ወጻእን ዝርከብ ህዝቢ ኤርትራ ን24 ጉንበት ብስጥመትን ልዑል ሃገራዊ ስምዒትን ዝጽምብላ፣ ድሕሪ ነዊሕን ጽንኩርን ቃልሲ ብህይወት ብሉጻት ሰማእታት ስለ ዘረጋገጻን ዘውሓሳን ከም ዝኾነ ዝሓበረ ኣቦ ወንበር ማሕበረ ኮም ኤርትራውያን ከተማ ገዳርፍን ከባቢኣን ኣቶ ተወልደ ርእሶም፣ ብልጽግቲ ሃገር ንምህናጽ ረዚን ሓላፍነት እተሰክም ዕለት ከም ዝኾነት እውን ኣረዲኡ። እቲ ጽምብል ካብ ኤርትራ ዝኸደት ጉጅለ ባህሊ ሪም ብዘቕረበቶ ደርፍታት ደሚቑ ነይሩ። ሎሚ ዓመት ኣብ ዝተፈላለያ ከተማታት ሱዳን ዝካየድ ዘሎ ድሙቕ ጽምብላት ናጽነት፣ መርኣያ ናይቲ ኣብ መንጎ ኤርትራን ሱዳንን እናማዕበለ ዝኸይድ ዘሎ ታሪኻውን ህዝባውን ዝምድና ከም ዝኾነ፣ እዚ ድማ ኣብ ንጥፈታት ማሕበረ ኮማት ኤርትራውያን ዓቢ ዝላ ይፈጥር ከም ዘሎ ኣባላት ሚኒስትሪ ዜና ብተወሳኺ ኣረዲኦም። እዚ ከምዚ ኢሉ እንከሎ፣ ኤርትራውያን ተቐማጦ ከተማታት ሃምቡርግን ቱቢንገንን ጀርመን፣ በዓል ናጽነት ንደቆም ሃገራዊ ክብርታት ብዘወርስ ድሙቕ ኣገባብ ጸምቢሎምዎ። ኣብቲ ብመንእሰያት ዝተዓብለለ ጽምብል፣ እቶም ዜጋታት ብውህደት ህዝብን መንግስትን ኤርትራ ዝሰላሰል ዘሎ ልምዓታዊ መደባት ንምዕዋት፣ ውዳቤኦምን ጥምረቶምን ብምሕያል ካብኦም ዝሕተት ከማልኡ ቅሩብነቶም ኣረጋጊጾም። ብተመሳሳሊ፣ ኤርትራውያን ተቐማጦ ናይሮቢ ኬንያ ኣብ ዘካየድዎ ጽምብል፣ ኣምባሳደር ኤርትራ ኣብታ ሃገር ኣቶ በየነ ርእሶም ኣብ ዘስምዖ ቃል፣ ናጽነት ፍረ ዓቕልን ተወፋይነትን ህዝቢ ኤርትራ ከም ዝኾነት ብምግላጽ፣ ናጽነት ዘሰክሞ ሓላፍነት ብዝግባእ ንምትግባር ተሳትፎ ነፍሲ ወከፍ ዜጋ ክዓዝዝ ኣዘኻኺሮም። ኤርትራውያን ነበርቲ ቦሎኛ ኢጣልያ ብወገኖም ኣብ ዘካየድዎ ምዕሩግ ጽምብል፣ ኣቦ ወንበር ማሕበረ ኮም ኤርትራውያን ነበርቲ ቦሎኛ ኣቶ የማነ ሃብተማርያም ኣብ ዘስምዖ ቃል፣ ናይ ሎሚ ዓመት በዓል ናጽነት፣ ህዝቢ ኤርትራ ኣንጻሩ ንዝቐንዐ ሕንከራታት መኪቱ ላዕለዋይ ኢድ ኣብ ዝጨበጠሉ እዋን ይካየድ ብምህላዉ፣ ፍሉይነት ከም ዘለዎ ብምግላጽ፣ ንዝመጽእ ኩሉ እንተታት ዓጸፋ ብምምላስ፣ ኣብ ህንጸት ሃገር ኣበርክቶኦም ከም ዘዕዝዙ ኣረጋጊጹ። ሕማም ዓሶ ንምክልኻል ክካየዱ ዝጸንሑ ዝተፈላለዩ ሜላታትን ኣገባባትን ብምሕያል፣ ተርእዮ እቲ ሕማም ንምቁጽጻርን ብሰንኩ ዝኽሰት መጠን ሞት ንምግታእን ዝዓለመ ዓውደ ዘተ ኣብ ከተማ ተሰነይ ተኻይዱ። ኣብቲ ዓውደ ዘተ ኣብ ሚኒስትሪ ጥዕና ሓላፊ ምቁጽጻር ተመሓላለፍቲ ሕማማት ዶክተር ኣርኣያ ብርሃነ ኣብ ዘስምዖ ቃል፣ ሕማም ዓሶ ኣብ መብዛሕትኡ ከባቢታት ሃገርና ብሓፈሻ፣ ኣብ ዞባ ጋሽ ባርካ ድማ ብፍላይ ቀተልቲ ካብ ዝበሃሉ ሕማማት ምንባሩ ጠቒሱ፣ ኣብ ዝሓለፈ ዓመታት ክካየድ ብዝጸንሐ ጻዕሪ ግን ተርእዮን ሓደገኛነትን ናይቲ ሕማም ናብ ዝተሓተ ደረጅኡ ከም ዝወረደ ብምሕባር፣ ምሉእ ብምሉእ ኣብ ትሕቲ ቁጽጽር ንምውዓሉ ግን ዝተወሃሃደ ስራሕ ክካየድ ኣዘኻኺሮም። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ልኡል ባንተይርጋ ብወገኑ፣ ኣብቲ ዞባ ሕማም ዓሶ ንምክልኻልን ብሰንኩ ዝስዕብ ዝነበረ መጠን ሞት ንምንካይን ብዕዙዝ ሱታፌ ሕብረተሰብ ዝተኻየደ ጻዕሪ ተርእዮ እቲ ሕማም እናንቆልቆለ ከም ዝኸደ ብምምልካት፣ ምሉእ ብምሉእ ኣብ ቁጽጽር ዝውዕለሉ ንጥፈታት ንምክያድ እቲ ዓውደ ዘተ ሓጋዚ ከም ዝኾነ ኣረዲኡ። ኣብ ሚኒስትሪ ጥዕና ሓላፊ ምቁጽጻር ሕማም ዓሶ ኣቶ ሰላም ምሕረተኣብ ብግዲኡ፣ ንህላወ ጣንጡ ዘጋድዱ ረቋሕቲ ምውጋድን ቀጻሊ ከባብያዊ ጽሬት ምዝውታርን ዝዓበየ ሜላ ምቁጽጻር ሕማም ዓሶ ስለ ዝኾነ፣ ሕብረተሰብ ነዚ ብግቡእ ተገንዚቡ ኣብ ምዝውታር ጽሬት ይነጥፍ ከም ዘሎ ጠቒሱ፣ ንዝበለጸ ውጽኢት እቲ ዝካየድ ዘሎ ንጥፈታት ብዝለዓለ ክድፍኣሉ ኣተሓሳሲቡ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ምቁጽጻር ሕማም ዓሶ ኣቶ ኣፈወርቂ ኣርኣያ ድማ፣ ሕብረተሰብ ኣብ ከባቢኡ ዝርከብ ጣንጡ ዝራብሓሉ ቦታታት ከወግድን ምሉእ ዓመት ዝቕጽል ተጠቃምነት ላምስያ ከዘውትርን ብምዝኽኻር፣ ምውህሃድ ሕብረተሰብ ኣካላት መንግስትን ክሕይል ኣዘኻኺሩ። ብምውህሃድ ህዝብን መንግስትን ዝትግበሩ ዘለዉ መደባት ልምዓት ኣብ ዕለታዊ ህይወት ዜጋታት ልዑል ኣስተዋጽኦ ይገብሩ ከም ዘለዉ ዝሰሓት ኣይኮነን። በብእዋኑ ዝህነጻ ዘለዋ ዲጋታትን ከዘንቲ ማይን ድማ ኣብ ምፍታሕ ጸገም ዝስተ ማይን ሰብን ጥሪትን ዓቢ ኣበርክቶ ይገብራ ኣለዋ። ከም መቐጸልታ ኣብ ጎርዲኽ ንኡስ ዞባ ሓጋዝ ብልዕሊ 11 ሚልዮን ናቕፋ ዲጋ ትህነጽ ኣላ። ብዛዕባ እዚ ወኪል ኤሪና ኣብቲ ንኡስ ዞባ ሰመረ ኢዮብ ንዘዳለዎ ጸብጻብ ብርሃነ ዓንደመስቀል ከቕርቦ እዩ። ኣብ ጎርዲኽ ምምሕዳር ከባቢ ግላስ ንኡስ ዞባ ሓጋዝ ብምትሕብባር ህዝቢ፣ ምምሕዳር ንኡስ ዞባን ዞባን፣ ከምኡ እውን ኣባላት ህዝባዊ ሰራዊትን ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ብልዕሊ 11 ሚልዮን ናቕፋ ዲጋ ትህነጽ ኣላ። እቲ ዕማም ብጽቡቕ ይስጉም ከም ዘሎ ዝጠቐሰ መራሒ ናይቲ ስራሕ ኣቶ ዮሃንስ ብርሃነ፣ ኣብ ዝሓጸረ እዋን ተዛዚማ ሽግር ማይቲ ከባቢ ከተርሁ ዘለዎ ጽኑዕ እምነት ገሊጹ። ኣብ ርእሲ እቲ ወፈራ፣ እታ ዲጋ ንልዕሊ 40 ነዳቖን 220 ተሓጋገዝትን ናይ ሽቕለት ዕድል ፈጢራ ከም ዘላ ድማ ሓቢሩ። ካብ ጨንፈር ሚኒስትሪ ሕርሻ ንኡስ ዞባ ሓጋዝ ነታ ዲጋ ዝከታተል ዘሎ ኢንጂነር መርሃዊ ተስፋይ ብወገኑ፣ ምህናጽ እታ ዲጋ ትሕተ ባይታኣዊ ማይ ናይቲ ከባቢ ብምህብታም፣ ሽግር ስተ ማይ ሰብን ጥሪትን ኣብ ምፍታሕ ልዑል ተራ ከም ዘለዎ ብምግላጽ፣ ኣስታት 350 ሄክታር መሬት ከልምዕ ተኽእሎ ከም ዘለዎ እውን ኣነጺሩ። እዚ ከባቢ ንሪኦ ዘለና ኣብ ቅድሚ ሕጂ ብጣዕሚ ብማይ ይሽገሩ እዮም ዘለዉ። ልዕሊ እዚኣ ዲጋ ልዕል ኢልካ ሓንቲ ዒላ ዘላቶም ኩሉ እቲ ከባቢ ንጥሪቶም ይኹን ዋላ ንምስቲኦም ኣብኡ እዩ ዝጨቃጨቕ ነይሩ ማለት እዩ። ሕጂ እዚኣ ብምስርሓ ግን ነዚ ህዝቢ ዓቢ እፎይታ እዩ። ምኽንያቱ እቲ ማይ ትሕቲ እዚኣ ዲጋ እንድሕር ርኢና ሓደ እቲ ማይ ካብዚኣ ዝብገስ እዛ ርታኝ ይኸውን ብሊ ትሕተ ባይታዊ ንምህብታም ግን ዓቢ ተራ ስለ ዘለዎ እዚ ህዝቢ ንጥሪቱ ኾኑ ዋላ ንኣፍ ዝስተ ዓቢ ፍታሕ ኣለዎ ማለት እዩ። ኣብቲ ስራሕ ካብ ዝነጥፉ ዘለዉ ኣባላት ህዝባዊ ሰራዊት ኣብ ዝሃብዎ ርእይቶ፣ እታ ዲጋ ምስ ተዛዘመት ኣብ ምምሕዳራት ከባቢ ግላስ፣ እንጭናቕ፣ ኢዳምር፣ ኣሸራ፣ ከባቢታት በጉን ከተማ ሓጋዝን ንዘሎ ሽግር ማይ ክትፈትሕ ልዑል ትጽቢት ከም ዘሎ ብምምልካት፣ ነቲ ዕማም ብዝለዓለ ከቐጽልዎ ምዃኖም ኣረጋጊጾም። እዚ ዲጋታት እዚ ነዚ ኣብዚ ከባቢ እዚ ዘሎ ህዝቢ ወይ ንኡስ ዞባ ሓጋዝ ዓቢ ኣበርክቶ ከበርክት ከም ዝኽእል ንሕና ክንገልጽ ንፈቱ ወይ ድማ ክህብ ከም ዝኽእል ንኣምን ማለት እዩ። ከምኡ ምዃኑ ኣሚኑ ከኣ እቲ ህዝቢ ሰብኣይ ሰበይቲ ዓቢ ምስ ንእሽቶ ለይትን ምስ መዓልትን ቀጻሊ ኣብቲ ስራሕ ሰሚሩ ሓላፊ የለን፣ ተራ ኣባል የለን፣ ብምልኡ ህዝብን ህዝባዊ ሰራዊትን ካልኦት መሻርኽቲ ኣብ ከባቢ ዝርከቡን ተሓባቢሩ ይሰርሕ ኣሎ ማለት እዩ። ነበርቲ ብወገኖም፣ ውህደትን ጥምረትን ህዝብን ህዝባዊ ሰራዊትን ኣብ ምርግጋጽ ውሕስነት መግቢ ዘለዎ ኣበርክቶ ልዑል ምዃኑ ብምሕባር፣ ማይ ንምንዳይ ዘሕልፍዎ ዝነበሩ ሽግራት ነበረያ ነበረ ኮይኑ፣ ኣብ ልምዓት ጀራዲን ክነጥፉን ውሕስነት መግቢ ከባቢኦም ከረጋግጹን ምእንቲ ብልዑል ወኒ ይሳተፉ ከም ዘለዉ ኣብሪሆም። ብጣዕሚ ነዚ ከባቢ እዚ ሓያል ለውጢ ክተምጽእ፣ ብፍላይ ነዚ ነበርቲ ናይዚ ከባቢ እዚ ከዓ ናብ ጥሪትን ናብቲ ኣብ ከባቢኡ ዘሎ ንክለምዕ ዝኽእል ኣግራብ ዓበይቲ ክለምዕ ይኽእል። ጥሪት እውን ብሓፈሽኡ ካብ ከባቢአን ዲጋ ራህያ ምስ ተሰርሐ ክሰትያ ይኽእል። እቲ ቁሩብ ናይ ሽግር ማይ ትሕተ ማያዊ ዘጋጥም እውን ክቃለል ይኽእል እዩ ማለት እቲ ፈንጢሱ ዝኸይድ ነበረ ሓይሊ ማይን ዋላ እቲ ብሉጽ ሓመድን ናይ ከበሳ ዝወርድ እውን ሓደ ናይዚ ከባቢ ለውጢ ከምጽእ ኢልና ኢና ንጽበ ማለት እዩ። ማይ ዘለዎ ቦታ ኸኣ ለውጢ ኣለዎ ኩሉ ግዜ። ብዘይ ማይ ዝኾነ ሃብቲ የለን። ልዕሊ ኩሉ ማይ ምስ ሓዝካ እዩ እቲ ሃገራዊ ለውጢ ክመጽእ ዝኽእል። ማሕበር ኣልማዕቲ ጀራዲን ንኡስ ዞባ ኣቑርደት ጥርናፊኦም ኣሐይሎም ንጥፈታቶም ንምድንፋዕ ከም ዝጽዕሩ ኣብ ዝገበርዎ ኣኼባ ኣረጋጊጾም። ኣባላት ማሕበር ኣብ ርክቦም ኣቐዲሞም ምስ ኣልማዕቲ ጀራዲን ንኡስ ዞባ ድገ ኣብ ሓደ ማሕበር ተጠርኒፎም ክሰርሑ ከም ዝጸንሑን ኣብ ምምላእ ጠለባት እጃሞም ይገብሩ ከም ዝነበሩን ብምጥቃስ፣ ናይ በይኖም ማሕበር መስሪቶም ክነጥፉ ካብ ዝጅምሩ ግን በቲ ናይ ቀደም ቅዋም ይካየዱ ብምህላዎምን ቁጽሪ ኣባላት ውሑድ ብምዃኑን ዛጊት ዝጥቀስ ዕብየት ከም ዘየመዝገቡ ብምምልካት፣ ማሕበሮም ንምድንፋዕን ፍርያምነቶም ንምዕባይን ኣብ ዘካይድዎ ዘለዉ ጻዕሪ ደገፍ ሞያውያን ከይፍለዮም ተላብዮም። ኣመሓዳሪ ንኡስ ዞባ ኣቑርደት ኣቶ ተኽለብርሃን ገብረወልድ ኣብ ዘስምዖ ቃል፣ ሓረስቶት ብተናጸል ዘካይድዎ ዕዮ ካብ ረብሕኡ ሃልኩ ከም ዝዛይድ ብምምልካት፣ ኣብ ማሕበር ተጠርኒፎም ብውህደት ክሰርሑን ፍርያቶም ብምዕባይ ኣብ ዕዳጋታት ከባቢኦም ጽልዋ ክፈጥሩ ክጽዕሩን ኣዘኻኺሩ። ኣቦ ወንበር ማሕበር ኣልማዕቲ ጀራዲን ዞባ ጋሽ ባርካ ሸኽ ዳውድ ማሕሙድ ብወገኑ፣ ኣብ ዝተፈላለዩ ከባቢታት ዝነጥፉ ኣልማዕቲ ጀራዲን ብማሕበር ተጠርኒፎም ዝነጥፍሉን ፍርያቶም ዘዕብይሉን ባይታ ንምፍጣር ይስርሓሉ ከም ዘሎ ብምጥቃስ፣ ኣልማዕቲ ጀራዲን ንኡስ ዞባ ኣቑርደት እውን በብውልቆም ዘሰላስልዎ ስራሕ ከም ዘየዕውት ተገንዚቦም ብሕብረት ክሰርሑ ኣተሓሳሲቡ። ሓላፊ ሕሳብ ማሕበር ኣልማዕቲ ጀራዲን ንኡስ ዞባ ኣቑርደት ኣቶ ጠዓመ ኣርኣያ ድማ፣ ተዳኺሙ ዘሎ ንጥፈታት ማሕበሮም ንምሕያል፣ ቁጽሪ ኣባላት ክውስኽ፣ ፍርያቶም ንምዕባይ ድማ ጻዕሮም ከሐይሉ ከም ዝግባእ ብምጥቃስ፣ ማሕበሮም ንምሕያል ዘካይድዎ ጻዕሪ ብዘይ ሞያዊ ምኽርን ደገፍን ክዕወት ስለ ዘይክእል፣ ዝምልከቶም ኣካላት መንግስቲ ክደጋገፍዎም ጸዊዑ። ብውሕጅ ክራማት ይኹን ምስ ምንዋሕ ግዜ ተባላሽዮም ንምንቅስቓስ ተሽከርከርቲ ኣጸገምቲ ኮይኖም ዝጸንሑ ጽርግያታት በብከባቢኦም ብወፈራ ክጽገኑ ጸኒሖም ኣለዉ። ነበርቲ ዓዜን ብዛዕባ ዘካይድዎ ዘለዉ ማእቶታዊ ወፈራ ዮናታን የዕብዮ ጸብጻብ ኣዳልዩ ኣሎ። ኤልሳ ተስፋማርያም ከተቕርቦ እያ። ነበርቲ ዓዜን ንዞባ ሰረጀቓ ጉልበቶምን ገንዘቦምን ኣወሃሂዶም ኣብ ከባቢኦም ዝካየድ ልምዓታዊ መደባት ንምድንፋዕ ከም ዝጽዕሩ ኣረጋጊጾም። ንሳቶም ነዚ ዝገለጹ፣ ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ ናይ ሓመድ ጽርግያ ናይ ምጽጋን ተበግሶ ወሲዶም ኣብ ዘለዉሉ እዋን እዩ። ወፈራዊ ማእቶት እናተወራረሰ ዝመጽእ ባህሊ ምትሕግጋዝ ህዝቢ ኤርትራ ምዃኑ ዝጠቐሱ ቀሺ ተወልደ ተዓገስን ወይዘሮ ሰናይት ተስፋልደትን፣ ኣብ ወጻኢ ምስ ዝቕመጡ ተወለድቲ ብምትሕብባር ዘጋጥሞም ዝነበረ ጸገም መጓዓዝያ ንምፍታሕ ናብ ውሽጢ ዓዲ ዘእቱ ንተሽከርከርቲ ከጸግም ዝጸንሐ ጽርግያ ይሰርሑ ከም ዘለዉ ገሊጾም። ዘካይድዎ ዘለዉ ንጥፈታት ኣብ ምዕባለ ዕለታዊ መነባብሮኦም ደራኺ ተራ ከም ዘለዎ ዝጠቐሰት ኣነባባሪት ዓዜን ወይዘሮ ኣመተ ጊለ፣ ህዝቢ ረብሓን ኣገዳስነትን ናይቲ ዝሰላሰል ዘሎ ስራሕ ስለ ዝተገንዘበ፣ ብልዑል ሱታፌን ኣድማዕነትን ይትግብሮ ከም ዘሎ ብምሕባር፣ ኣብ ኣስመራን ሃገራት ወጻእን ዝርከቡ ተወለድቲ ንዘርእይዎ ምድጋፍ ሞጒሳ። ንዓና ሕጂ ብዙሕ ጸገም እዩ በዚ ጽርግያ ዝመጸና ነይሩ። ምኽንያቱ ብማይ ተባሕጊጉ ንቤተ ክርስቲያን ክንኣቱ መእተዊ ምቹእ ኣይኮነን። ከምኡውን መቓብር ክንከይድ ከለና ምቹእ ኣይኮነን። ሓራሳት ክነመላልስ እውን ምቹእነት ስለ ዘይብሉ ብደረጃ ዓዲ ከምኡውን ኣብ ውሽጥን ኣብ ደገን ዘለዉ ደቂ ዓዜን ተረዳዲእና ነዚ ጉዳይ እዚ ክሰርሖ ክኢልና ማለት እዩ። ነቲ ዝካየድ ዘሎ ወፈራዊ ማእቶት ዝከታተል ካብ ኮሚተ ልምዓት ዓዜን ኣቶ ወልዳይ በረኺ ብወገኑ፣ እቲ ተጀሚሩ ዘሎ መደብ ነቲ ካብ ውሽጢ ዓዲ ክሳብ ወኪ ዛግር ዘቐልቅል 5 ኪሎ ሜተር ዝንውሓቱ ናይ ሓመድ ጽርግያ ምጽጋን ከም ዝኾነ ብምግላጽ፣ ነበርቲ ዓዜንን ኣብ ወጻኢ ዝርከቡ ተወለድትን ነቲ መደብ ንምዕዋት ንዘርእይዎ ዘለዉ ተወፋይነት ኣመስጊኑ። እዚ ኩሉ ትሪኦ ዘለኻ ኣብ ቅድሜኻ ዘሎ ቤት ትምህርቲ ይኹን፣ ሕክምና ይኹን፣ መዋእለ ህጻናት ይኹን፣ ኤሌክትሪክ ይኹን፣ ቀዳማይ ካልኣይ ቤት ትምህርቲ፣ ኩሉ እዚ ንጥፈታት እዚ ክካየድ ጸኒሑ እዩ። እዚ ብግቡእ ብደቂ ዓድን ናይ ከተማ ዝነብሩ ህዝብን ናይ ወጻእን ደቂ ዓዜን ብምሉኡ ብምትሕግጋዝ እዩ ተሰሪሑ። ኣብ መንጎ እዚ ሕጂ እቲ ንጥፈታት ቁሩብ ኣቋሪጹ ጸኒሑ እዩ። ሕጂ ግን መቐጸልታ ናቱ እዩ እዚ ነካይዶ ዘለና ሓደ ክፋል ካብኡ እዚ ጽርግያ እዚ ሓደ ዓቢ ጽርግያ መስመር ካብ ኣስመራ ንወከ ዛግር ዝኸይድ ነበረ ጽርግያ እዩ። ማእከል ዓዲ ሰንጢቑ ዝኸይድ ነበረ በዚ እዩ ነይሩ ጽርግያ። ደሓር ግን ምስዚ ሓድሽ ጽርግያ መንግስቲ ዝሓንጸጾ እቲ ናይ ሮዳፕ ኩባንያ ብላዕሊ ቀይርዎ ነቲ ጽርግያ። እቲ ጽርግያ እዚ ሕጂ ቁሩብ ረሲዕናዮ ጸኒሕና። ንኹሉ ሕጂ እውን ጽርግያ ብኔው ይኹን እምበር ንሙሉእ ዓዲ ዝሽርፍ እዩ ሕጂ እውን እንተኾነ። ሕጂ ቁሩብ ብውሕጅ ተባሕጒጉ ስለ ዝጸንሐ ንዕኡ ሕጂ ንምትዕርራይ እዩ እቲ ነካይዶ ዘለና እቲ ንጥፈታት። ኣመሓዳሪ ምምሕዳር ከባቢ ዓዜን ኣቶ ማእከለ ሰመረ ብግዲኡ፣ ዝትግበር ዘሎ ምጽጋን ጽርግያ ኣካል ናይቲ ብቐጻሊ ዝካየድ ማእቶታዊ ንጥፈታት ምዃኑ ብምጥቃስ፣ ዝሰላሰል ዘሎ መደብ ክሳብ ዝዛዘም ብኣድማዕነት ክሰርሑ ምዃኖም ኣነጺሩ።